ብየመና ምስኣንሲ ንፈላለ ክሽካዕ ልብለኒ ድረስ በፂሕና ነርና ኢና ፋሚሊ። ኣነ ምንም ገብረልኸ ይኽእል እዩ ማለት ፍቕሪ ከም ፍቕረ ኢልኒ ግን ንፈላለ በቃ ንምንታይ ብዙሕ ደለይት ዝሃልዮ ክሲ ንምንታይ ምሳይ ኮይንክ ሓደ ሓደ ኣሕዋትና እኒኦኹምስ ዝኾነ ቀስሚ ንነክእ ኮሜንት ዝፅሕፍዋ ማለት በቃ ዝኾነ ስኢሉ ተስፋኻስ ኣቋርፅ ዘብለካ። ሰላም ሰላም ንኣማን ነዚ ዩቲብ ቻናል ተኸታተልቲ ዝኾንኩም ከመይ እኒኦኹም? ዳሕና ድኹም? ያው ሕና ዳሕና ኢና እግዚኣብሔር ይመስገን ፋሚሊ። ንስኹም ለ ዳሕና ከም ትህልዩ በዓልቲ ምልእቲ ተስፋ እየ። እና ሎማዓንቲ በይነ እየ መፂአኩም እኒኦኹ ፋሚሊ ኣማነ የለይ። ማለት ኣብ ሎማዓንቲ ና በይነ እየ ክብሎ ልደሊ ወግዒ ስለለለን እየ በይነ እየ መፂአ እኒኦኹ። እና እንታይ እዩ ትማሊ ለእተናዮ ቪድዮ ፋሚሊ ማለትስ እንድዒ መግለፂ የብልዋ ደስታ እዩ። ብምንታይ እየ ከም ነገረኩም እንድዒ ማለት ዝኾነ ገፀይ ርኢኹም ክትፈልጥዎ ትኽእሉ ኢኹም። ማርያምን ብጣዕሚ እዩ ደስ ኢልኒ። እዚ ኮሜንታት ላንበብክዎ ምሸት በቃ እንድዒ በቃ ዝኾነ ጥንካረ እዩ ወሲኽለይ። በቃ ዝኾነ ኣበርቲዕኒ ክብርትዕ ክጥንክር ካብ ዘለኽዎስ ዝበለፀት ክኾን ኢኹም ጌርኩምኒ ፋሚሊ። ብሙሉእ ኮሜንትስ ኣጆኺ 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 ብይ ማርያምን የቐንየለይ የቐንየለይ ማርያምን ለኣኹም ለሃበኒ ፈጣሪ ይመስገን። በቃ ማለት ብጣዕሚ ደስ ኢልኒ። በቃ እንድዒ ኣነ ማለት በቃ ብቻ እሺ ክጥንክረልኩም እየ ኣሕዋተይ መዓረይ። ንስኹም ለ ካዕ መጨረሻ ምሳይ ይሃልዩ ማለት ናይኹም ጥንካረ ብርትዐ ለኣና ይድግፈና እዩ ፋሚሊ። ካብኡ ሎማዓንቲ ከመስግኖም ልግበአኒ ሰባት ሲ ለየመስገንክዎም ዝሓለፉ እኒአው እሞ ማለት ኣብ ገዛ ኮይነ እየ ምሸት ሓሲበዮ ሲ ከንኪኒ ንርእሰይ ማለት ዝኩሉ ነገር ገይሮም ኣብ ህይወተይ ሲ ከመይ ኢለ እየ በቃ ረሲዐዮም ክሒደዮም ድየ ገለ እየ ኢልዋ ማርያምን ብጣዕሚ እየ ርእሰይ ወቂዕኒ። ካብኡ ናጋ ቪድዮ ክሰርሐሎም እየ ፋሚሊ ክነግሮም እኒአን እዚ ገለገለ እየ ኢለ ፋሚሊ ከዚ ካሜራ ገይረልኩም እኒኹ። እንታይ እዩ መጀመርያ ከመስግኖም ዝደሊ እዚ ተውዒና መዓልቲ ሲ ዝኾኑ ሰለስተ ወጣታት ነይሮም ኣናእሽተይ እዮም ተገደስ 20 22 ዕድመ እዮም ዝኾኑ ነይሮም ሽዑ ንባዕሎም ህይወት ተይሓሰቡ ከቢድ ብረት ላትደርበ ኢለሃለየ ምስ ደመይ እዮም ሒዞም ንኸይዶም ፋሚሊ። እንታይ ኣጋጣሚ ሲስተር ይፈልጡ እዮም ነይሮም ሲልካ ብምርኣይ ነዛ ጓል ሓትነይ ማለት እዩ። ካብኡ ደኣ ከልዕልዋ ኢሎም ሲ ኣይ ኣነ ችግር የብሉ ዋላ ይሙትዋል እዛ ንእሽተይ ሓፍተይ የድሕኑለይ እያ ኢላቶም ሲስተር። ካብኡ ደኣ እየ ሒዞም ንኸይዶም ብጣዕሚ ኢላ ተኮሰ ነይሩ። በቃ ደርቢኑ ዋላ ኣነ የሙት ንስኹም በይዛኹም ተሓው ኢላልኩም ነይራ ኣነ ፋሚሊ። ኣናእሽተን እዮም ብዙሕ ተስፋ ዘለዎም ወጣታት እዮም ፋሚሊ። እናስ ለኣየ ክብሉስ ንምንታይ እሶም ልጉድኡ ብለሊ ሓሳብ እዩ ነይሩ። ብቻ ኣብዮም ንሶም ምስ ኩሉ ደመይ ሒዞም ንላ ሕክምና ከይዶም ጭራሽ እዚ ሕክምና ጉላዕ እዩ ቁረ ይነበረ። ካብ ጉላዕ ንላ መቐለ ከይድና ፋሚሊ። እንደውም እውልሃሉ ክነግረኩም ሲ ካብዞም ሰለስተ ሓደስ ክዳውንቱስ ዝደምዕይኒ ንበለስ ኣብ ገዛ ቀይርዎ ወፂኡ ናብ ደገ ናብራ ወዲ ምንም የመስለይ ኢለ ቅልል ኣቢሉ ክዳን ቀይርዎስ ደገ ወፂኡ። ኣጋጣሚ ደገ ነይራ ማዞሮ ኣትያ ላብዚ ገዛ ማለት እዩ። ክዳውንቲ ሪኣቶ ቆብጢ ገይራቶ እውያ ሰብ ተኣኪቡ ገለ በቃ ተፈናቲታ ገለ እያ በቃ ቆብጢ ገይራታ። ኣይ ወዲ ክዳሕና እዩዋ ህምዚ ህምዚ ልበት ቆልዓ እያ ተዊዓሲ ኢላ እዮም ሕክምና ወሲዶማ ኮይኖም ደም ተዓይኑ ገለ ተብሂላ ተረጋጊዓ። ያው ሕሰብዎ ፋሚሊ ማርያምን ለኣየ ክብሉስ ጭራሽ ማዞርስ ላብ ካሊእ ዓይነት ሕማምስ በፂሓ ነይራ ማለት እዩ። ጭንቀት ብጣዕሚ ሕማቕ ብወዳስ ከቢድ እዩ ብቻ እንድዒ ማርያምን። ካብኡ ብዙሕ ነገር እዩ ሓሊፉ። እናስ ልዞም ሰባት እዚኦም ተይመስገንኩስ ክሓልፍ ይደሊ። እንታይ ድዩ ቢያንስ ብዛ ለላትኒ ና ሶሻል ሚድያ ልጥቀማሲ ኣብዚኣስ ብንእሽተኑ ማለት ካብ ፈጣሪ የግንይዎ እቲ ምስጋና ማለት እቲ ፈጣሪ እዩ ልፈድዮም እምቢ ኣነ ምንም የገብረሎም ፋሚሊ። ግን ቢያንስ ለህምዚ ገይርለ ኢልካ ሰብሲ ወይ ንገረሉ ወይ ገበረሉ ድዩ ዝበሃል ዘሎ ና ወለድና ምስላ እና ክናገረሎም ስለ ዝደለኹ እዞም ኣሕዋተይ ብጣዕሚ እየ ልፈትየኩም። በቃ የቐንየለይ በቃ ማርያምን ኣማን እና ብርሃነ ቢኒ እዮም ዝበሃሉ ነይሮም። ብጣዕሚ እየ ለመስግኖም። መቸም ኣብ ህይወተይ ለይርስዖም ማለት ትሕቲ ፈጣሪ ኮይኖም ህይወተይ ለድሐኑኒ ሰባት እዮም እሞ ከመስግኖም ይደሊ እየ ፋሚሊ። ካብኡ ለ ካብ ፈጣሪ የግንይዎ እዩ ዝበሃል እምበይ ምንም ክብል ኣይኽእል እየ ኣነ። ካብኡ ድሕሪ እዚ ለመስግኖ ሰብ ለ ማለት ትማሊ ኣማነይ ስለ ኣብ ጎነይ ለሎ እየ ተሰኪፈዮ። ልኡ ሀመይ ኢለ እየ እሞ ኣብ ቅድሚስ ማለት ኣብ ቅድሚ ዝኾነ ሰብስ ንባዕሉ ፅቡቕ ነገር ክትናገርስ ዝኾነ ይድብሮ እዩ ወይ ዝኾነ እንትን ነገር ይብሉ እዩ። ከኣንለ ኣማኒ ኣብ ለይብላ ንዓሊ ካሜራ ከፊተሲ ንምንታይ ኢለ ኣማኒስ ትና ልበይስ ልፋሚሊ ለይነግሮም ኢለ እየ። ማለት ሌላ ኣኹም ንማንም ክናገር ኣይኽእል እየ። ናይ ልበይ ለዋግዖ ሓደ ኣማኒ ብቻ እዩ ነይሩ። እዚ ንኣማኒ ጉዳይ ስለ ዝኾነ ልመን እየ ክናገሮ ኣኹም እየ ክናገረኩም ፋሚሊ። እና ኣማኒ ማለት ምስ ረኣዮ እንታይ እዩ ክስምዖ እንዲ ደስ ድዩ ክብሎ ማለት ኣነ ኣማኒ ስለ ለይንማሳገን ረዲእኩም ዲ ፋሚሊ። እሱ ላ የመስግነኒ፣ ኣነ ሎ የመስግኖ እዩ። ኣብ ዝኾነ ነገር ተተገባቢርና ማለት እዩ። እዚ ግን በቃ ግዴታ ክኾን ዘለዎ እዩ። ማለት ዝኾነ ሰብ ኣብ ቦትኡ እኒኦ ዶ ክምስገን ንግብኦ። ንኣማነይ ላ ይኽእል ብዙሕ ችግር የሕሊፉ ብቻ ብጣዕሚ መከርኡ ርእዩ እዩ። በቃ ብቆልዑ ብጣዕሚ እዩ ተሃስዩ። ከዚ እግዚኣብሔር ይመስገን ፋሚሊ ከምቲ ትርእይዎ ኢኹም እኒኤና። ብቻ ቅድሚ ኣብዚ 2 ዓመት 3 ዓመት ውሽጢ ዝነበረ በቃ ተፈቲና ኢና። ማርያምን ብጣዕሚ ኢና ተፈቲና። ሰብ ኸዚ ርእዩ ያው ቆልዑ ኢኹም ንስኹም ሓዳር እንታይ እዩ ብኸዚኹም ገለ ይብለና። ባዕልና ኢና ንፈልጦ በቃ። እቲ ወዲ 30 ወዲ 40 ዓመት ለግንዮ ፈተናታት ኣግኒናዮ ኢና፣ ባዕልና ንፈልጣ ኢና። እዛ ችግር ማለት እዩ። ብዙሕ ነገር ኢና ብቻ ብናይ ኣማነይ ጥንካረ ኢና ኣብዚ ቦታ እኒኤና ፋሚሊ። ብናዩ ጥንካረ፣ ብናዩ ሓቦ፣ ብናዩ ጽንዓት ኢና ኣብዚ የጺና እኒኤና። ብቻ ጎበዝ እዩ፣ ብጣዕሚ እዩ ጎበዝ ኣማነይ። እንድዒ ኣነ ክናገሮ ይኽእል ኢና ኣማነይ። ማለት ካብዚ ትርእይዎ፣ ካብ ትሰምዕዎ ንላዕሊ ዝኾነካ ሰብ ወደንዮ። ብቻ ብጣዕሚ እዩ ጎበዝ፣ ኣስፊሑ እዩ ልሓስብ። ንቐጻሊ ብጣዕሚ ብዙሕ ትልምታት ዕላማታት እዩ እኒኦ ኣማነይ። ጎበዝ እዩ። ብቻ ብጣዕሚ እየ ለኽብረካ ኣማነይ ማዕረይ። እዚ ቪድዮ እዚ ትርእዮ ተለኻ ደስ ኢልካ ክትርእዮ እየ ልደሊ ኣማነይ ማዕረይ፣ የቐንየለይ። ብቻ ሓደ ሓደ እኒኦኹም ኣሕዋትና ለ ሃመ እዩ ሓዳር ዶኹም ጠቕሊልኩም፣ ሃመ እዩ ትብሉና እኒኦኹም ብዙሓት ማለት እዩ። ያው እወ ማለት ብፋሚሊ ገዝሜ ተዋሃብና ወፂና፣ እዚ ልቐለብኩም ኢሉ ልህበና ሰብ የለ። ተረዲእኩም ድዩ? ኣማኒ ብልሰርሖ ብልለፍዖ ኢና ንናበር። እቲ ንብረታት ልገዛእናዮ ለሽ ኣለና ኣማኒ ጥንካረ እዩ ወፂሕና እኒና። ካብኡ ለገና እዩ በቃ ናይና ህይወትናስ ገና እዩ። ካብ ከዚ እዩ ልጅምር ኣሎ። ፈተና ዝተፈተናዮ ፈጣሪ ኣኽለኩም የለና እሞ ካብ ከዚ ጽቡቕ ነገር ነግንየሉ ግዜ፣ ንወልደሉ፣ ንዘምደሉ ግዜ ክገብረልና እየ ንምነ ፋሚሊ። ማለት እዛ ለላነያ ኸዚ ሲ ብጣዕሚ ዓብዪ ነገር ኢላና። ኣሕና ንሓስቦ ነበርና ቅድም ሲ በቃ ምንም ነገር በቃ ስኢልካስ እንታይ እሞ ክብለኩም፣ በቃ ሓንቲ ፍርናሽ ጌርና ዋላ ንንበር ኢና ንብል። ብቻ ብሓደ ንሃሊ እምበይ ሓንቲ ፍርናሽና ሓንቲ ምድጃ ተለትናስ በቃ ኢና ንብል ኔርና። ግን ተመስገኑ ፈጣሪ እንታይ ይሰኣኖ። ብዙሕ ነገር ኒና እዚ ትፈልጥዎ ኢኹም፣ ዝሮ ዘቑሑትናስ ትፈልጥዎ ኢኹም፣ እግዚኣብሔር ይመስገን። ዝሮ እሱ ለእኹልና እዩ ለይኾን ክብል ኣለኹ ሲ ካብዚ ንሓስቦ ዝነበርናስ ፈጣሪ ዝገበረልና ይዓቢ። ግን ሰብ ተሰሪሑ ጽቡቕ ነገር ከግኒ ይኽእል እዩ። ተረዲእኩም ድዩ? ንሰርሕ ንለፍዕ ኢና፣ ድሕሪ ኸዚ ንጥንክር ኢና። እቲ ሰብ ለግንዮ፣ እቲ ሰብ ልግብኦ ነገራት ለኽነግኒ ኢና። ንብረታት ተደሊና ደስ ለልና ወይ ላብ ዝኾነ ዓዲ ክንቀይር ንኽእል። ብቻ ኣብ ናይና ጥንካረ እዩ ልውሰነ ፋሚሊ፣ ተረዲእኩም ድዩ? ብቻ ኣማኒ ብጣዕሚ እዩ ጎበዝ፣ በቃ ብጣዕሚ እንድዒ ኣነ ርብዒ እኳ ሰይ መጺናቱ ማርያምን ብጣዕሚ ጠንካራ ፋሚሊ። ካብኡ ሓንቲ ነገር ለይተናገርኳ ክሓልፍ ደይደሊ ሲ ፋሚሊ፣ ሓደ ሓደ ኣሕዋትና እኒኦኹምስ ዝኾነ ቀስሚ ንነክእ ኮሜንት ዝጽሕፍዋ ማለት በቃ ዝኾነ ስኢሉ ተስፋኻስ ኣቋርጽ ዘብለካ ቃላት ትጽሕፉ እሞ ማለት ክሽካዕ ክንድዚ ሲ ንምንታይ ምጽሓፍ ደድልባ? ማለት ቢያን እኮ ሰብ ነንባዕሉ ኩሉ እኒኦ፣ ነንባዕሉ ጸገም፣ ነንባዕሉ ችግር እኒኦ ዶ? ንምንታይ ማለት ንሕና ወልዒ ኢና፣ ንስኹም ተዓዊና ትኾኑ ኢኹም፣ ኣብዚ ቦታ እኒኤናዮ ዝርኢኹምዎ ትኾኑ ኢኹም፣ እዚ ላይፍ እዚ ወይ ለገና ላው ኢኹም፣ ተረዲእኩም ድዩ? ማለት ለኣናስ ተተባብዑና፣ በቃ ከምዚ ኣሕዋተይ ጎበዛት ጠንክሩ፣ ብኡ እዚ መንገዲ እዚ ሓሊፍናዮ ኢና እሞ ከምዚ ተትገብሩ ይሕሸኩም፣ ብከምዚ እዩ ሓሪፍ ኢልኩም ትመኽሩና እዩ ልግባእ እምበይ ማለት ኣሉታዊ የመና ከምዚ ቀስሚ ልሰብር ቃላት ምንጋር ተትሕደግ ማለት ለኣና ምንም ይኾነ። ለኣናስ እቲ ቃላት እሱ ተናጊረ ሰብ ምንም ኣይመስለናይ። ካብኡ ውሕድ ሰብ ሃሙተ ኢሉ ማለትስ ናቱ በዝሒ እዩ ልዕብል። ተረዲእኩም ድዩ? ናዚ በዝሒ ኣሕዋትና ርኢና ኢና ንሕጎስ። ብዝና ውሕድ ሰብስ ንጉዳእ ሰባት ይኾና። ግን ልባዕልኹም ሲ ቢያንስ ዓበይቲ ኢኹም። ንእሽተን ንእሽተንስ ይክንክነካ እዩ ሕማቕ ቃል ክትጽሕፍ ኢድካስ ክትጥቀመሉስ ንምንታይ እዩ ሕማቕ ቃል ዝጥቀመሉ ኢደይ ጽቡቕ ይጥቀመሉ ልብል ሓሳብ ተትንሕዝ እየ ልብል ፋሚሊ። ብቻ ብዙሕ ነገር እኒኦ። ካብ ብሕዚ ኩሉ ነገር ምሳኹም ነርእየኩም ኢና ፋሚሊ። ተረዲእኩም ድዩ? በቃ ኣዝማርቶ ልገዛእኽዋ እኳስ ከርእየኩም እየ ፋሚሊ። በቃ ማለት ንስኹም ናይ ፋሚሊ ኢኹም። ተረዲእኩም ድዩ? ኩሉ ነገር ክትፈልጡ እየ ልደሊ። ኣነ ኸዚ ብውሽጠይ ልሓስቦ ላኹም ነጊረኩም እኒኦ ዶ? ከምኡ በቃ ደስ በሃሊ እዩ ማለት ዓበይቲ ኣሕዋትና፣ መኽበርትና፣ ፈተውትና ማለት እስካ ክንዲ ዝትፈትዩና ሲ ማርያምን ወይ ኧረ እሞ ኢኹም ንባዕልኹም። ኣነ ብጣዕሚ እየ ልፈትየኩም። ማለት ዝኾነ ፍቕሪ ሲ ላወሰኸ ላወሰኸ ናብ ፍቕሪ ክፈልጥ ኢኹም ትገብሩኒ ኣለኹም። በቃ ማለት ይፈልጥ እየ ፍቕሪ ልብሎ ነበርኩስ ኣባኹም ይርኢ እሞስ ባ ዝኣነ ልብሎ ነበርኩ ፍቕርስ ካመ እዩ በቃ። እዞም ኣሕዋተይ እዚኦም ከማስ ክንደየናይ ተትዕደሉ ብፈጣሪ፣ ክንደየናይ ልቦና ተትህልዮም እዩ ኢለ እየ ልሓስብ። ብጣዕሚ ኢኹም ለባማት ኣሕዋተይ። የቐንየልና በቃ ለኣና ትገብርዎ ኩሉ ነገር ብጣዕሚ ኢና ነመስግነኩም። ካብኡ ለ ኩሉ ግዜ በቃ ኣብ ጎንና ሃልዩ። ማለት ተስፋና ኢኹም ንስኹም፣ ለኣና ስንቅና ኢኹም። ተረዲእኩም ድዩ? በቃ ደስ ይለና ናይኩም ኮሜንት ሲ፣ ለኣናስ በቃ ዓብዪ እንጀራና እዩ። በቃ ደስ ኢልና ኢና ንሓድር ፋሚሊ። ብቻ ኩሉ ግዜ ምሳና ሃልዩ። ለለሊ ገራርም ቪድዮ ነምፀልኩም ኢና፣ ኣይነደብረኩም። በቃ ትስሕቁ ኢኹም፣ በተለይ ብናይ ፕራንካት ትስሕቁ ኢኹም። ያው ኣማነይ ሓንቲ በዓልቲ እኳ እኒኣት እያ ለለ ኸዝዋይ። ዋ፣ ኸዝላ ፕራንክ ለለ ክምልሶ እየ ፋሚሊ። ዓሪፉ እንዲ ቀኒ ነይሩ። ብቻ ለለ ኸዚ ቀደም ስራሕና ንምለሰኩም ኢና ፋሚሊ። ምንም ነገር ከይድብረኩም ትሓቱና ትደልዩ ሕቶታት ለተሃልዩ ኣብ ደስ ዝበለኩም ሰዓት ትሓቱና ትኽእሉ ኢኹም። ሕና ለ ወዲያው ናይኩም መልሲ ንህበኩም ኢና ፋሚሊ። ብቻ እዚ ነገር እዚ ኩሉ ልነግረኩም ኣለኹ ልክትፈልጡለይ ኢለ እየ ኣነ። በቃ ማለት በቃ ውሽጠይስ ብጣዕሚ እዩ ላረበሸኒ ነይሩ። ንምንታይ እዚ ነገራት እዚ ዘይነግሮም ለሕዋተይ ገለ እየ ልሓስብ ነይረ። እና እንኳዕ ነገርኩም ማለት ዝኾነ እኳስ ንደስ ይብለይ። እሺ ፋሚሊ ማርያምን ዝኾነ ለለ እዚ ቦታ ትሪእዎ ኣለኹም በቃ ደስ በሃሊ እዩ። ዝኾነ ነፋሻ እዩ፣ ዝኾነ ጸጥ ዝበለ ቦታ እዩ፣ ደስ ይብለካ። ዝኾነ እንድሕር ኮይኑ ኣነ ላውዚ እየ ልመጽእ። ዋላ እንድሕር ኣማነይ ስራሕ ኮይኑ ገለስ ላውዚ መጽእ እየ፣ ዝኾነ በይነይ እየ እንትን ይብል እሞ ደስ ይብለኒ። እና ለኣኹም ለ ምእንቲ እዚ ቦታ ለ ደስ ኢልኩም ክትሰምዑኒ ኢለ እየ ልነግረኩም ኣለኹ ፋሚሊ። ብቻ ብሓጺሩ እዚ ይመስል። ብዙሕ ነገራት ኣብ ውሽጢ ዝተፈጠረ ነገር እኒኦ እዩ ፋሚሊ። ግን እቲ ነጥቢ ነጥቢ ልብሎ እየ ኣቕሪበልኩም እኒኦኹ። ተረዲእኩም ድዩ ፋሚሊ? እምበይ ኣብ ህይወትና ብዙሕ ነገር ዝሓለፈ፣ ብዙሕ ፈተናታት፣ ብዙሕ የለኩም ኣለኹ። ማለት ብጣዕሚ ከቢድ ግዜታት፣ ናሻሂ ንዓርሱ ንስእለሉ ግዜ ነይሩ እዩ። ከዚ እግዚኣብሔር ይመስገን ኣብ ገዛና መደቀስና እኒኤና፣ ቀለብና ህንደስታና እኒኤና፣ ቡናና ሰዓትና ደስ ለልና ኢና ንሰቲ ፋሚሊ። ተረዲእኩም ድዩ? ቅድም ኢሉ ግን ልሻሂ ልዛና 15 ሻሂ እኳስ ንስእነላ ግዜ ነይራ እያ። ብቻ ፈጣሪ ዝተመስገነ ይኹን እምበይ ፋሚሊ። ከቢድ ግዜታት ኣሕሊፍና ኢና። ጭራሽ ኣማነይ ብየመና ምስ ኣንሲ ንፈላለ ክሽካዕ ልብለኒ ድረስ በጺሕና ነይርና ኢና ፋሚሊ። ኣነ ምንም ገብረልኸ ይኽእል እዩ። ማለት ፍቕሪ ከም ፍቕረ ኢልኒ ግን ንፈላለ በቃ ንምንታይ ብዙሕ ደለይት ለሃልዮ ክሲ ንምንታይ ምሳይ ኮይንኪ ትሓምቂ ብልብል ማለት እዩ። ብጣዕሚ ለባም ኣለኩም ለኽለ እዚ ወዲ እዚ ሰለስተ ግዜ ዝኾነ ይሀሚን ተረዲእኩም ድዩ ፋሚሊ? በቃ ክሽካዕ ምፍላይ በጺሕና ገለ ከዓ ኣነ ያው ፍቕሪ ስለለነበረኒ ስለ ፍቕሪ ስለዝነበረ ተቆራሪጽና ኣይተቆራረጽናይ እምበይ ማለት ልዕሊ ማንም ኣብዚ ምድሪ ለ ዕድለኛ ዝበሃል ሰብ ምስ ለፍቅሮ ዝነብር ሰብ እየ። ማርያምን ማለት ፍቕሪ ተሃልዩስ ኩሉ ይመጽእ እዩ። ከም ዝበልኩም እዩ፣ ምንም የነበረና ንሕና። ግን እግዚኣብሔር ይመስገን እዚ እኒኤና፣ እዚ ኢለ ንውስኸሉ ኢና፣ ቢያንስ ንጽዕር ኢና፣ እዚ ኢለ ንውስኸሉ ኢና። እና ፍቕሪ ተሃልዩ ኩሉ ነገር ይመጽእ እዩ ፋሚሊ። እና ከም ዝበልኩም እዩ ኣማኑኤለ ብጣዕሚ እዩ ሓላይ በቃ ለኣየ ልዕሊ ነብሱስ ለኣየ ይልሓሊ ነይሩ። እንደውምስ ኣርባዕተ ሓሙሽተ ዝኾነ ልሕፀ ጥያቄታት ይመፀኒ ነይሩ እዩ ፋሚሊ። ያው ኣበይ እያ ካብ ኣጋጣሚ ሰሚዕዋ ኣማኒ በቃ ተናዲዱ። ንምንታይ ብዙሓት ሃፋትም ዝደልዩ ክላሃለይስ ንምንታይ ክስኺ ምስኦም ደይትኾኒ? ምሳይሲ ክሽካዕ መኣዘይ ዕድመኺ ይኸድ ኣሎ ጓል ይኽለየኒ። እዛ ነገር እዚኣ ኣነ ኣይፈትያ ግን ማርያምን ዕድመኺ ይኸድ ኣሎ ጓል ይኽታ እዩ እሞ ማለት መዲና ኣለም መውልወሎ እንዲ ኩሉ ልኾን ዋንኡ ፈጣሪ ለ ፍቕሪ ይልፈቲ። ልቕርሺ ኢልካ ምእታይ ወይ ልኾነ ይኾነ ፍቕሪ እዩ ዋንኡ። ካብ ፈጣሪ ውልወሎ እዩ ኩሉ ነገር ለልኾነ ውላድ ፈጣሪ ውልወሎ ፍቕሪ ፈጣሪ ልበለካ ኢኻ ተፍቅር እምበይ ባዕልኻ ልዚ ከፍቅሮ ኢልካ ይፍቀር እዩ ፋሚሊ ተረዲእኩም ድዩ? እና ብዙሕ ነገር ኢና ኣሕሊፍና በቃ ብጣዕሚ ብዙሕ ነገር ኣብዚ ውሽጢ እዚ ሲ ትሓስብዎ ትኾኑ ኢኹም ክንደየናይ ሸኽሚ ከም ዝነበረና ፋሚሊ። ብቻ ከዚ እግዚኣብሔር ይመስገን ኣብ ሓሪፍ ቦታ እኒኤና። ከዚ ለርእይዎ ሓሪፍና ንኸለና ካብዚ ዘለናዮ ክንዓቢ ኢና ብደንቢ ፋሚሊ። ብቻ ለኣኹም ደጊመ ደጋጊመ ብጣዕሚ እየ ለመስግነኩም። በቃ ፋሚሊ የቐንየልና። በቃ ሻላ ናይኹም ሓጎ ሻላ ናይኹም ጥንካረ ኢና ለዚ በፂሕና እኒኤና። ብቻ ካብ ከዚ ልድሓር ለ ምሳና ኩኑ ሽካዕ መጨረሻ ፋሚሊ። ኩሉ ነገር ኣብ ህይወትና ዝፍጠር ነገር ለ ደስ ዝብል ነገራት ነርእየኩም ኢና። ምክንያቱ ደስ ዝብል ናይና ህይወት ለኣኹም ደስ ይብለኩም እዩ። ተረዲእኩም ድዩ? ኩሉ ነገር ምሳና ኮይንኩም ረእይዎ። ብቻ ኣብዚ ቀረባ ለ ዝኾነ ደስ ዝብል ነገር ነስምዐኩም ኢና ፋሚሊ። እንታይ እዩ ላልኩም እስቲ ሕሰቡ ወይ ኮሜንት ዝፀሓፉለይ ይደልያ እየ። ማለት ዝኾነ ደስ በሃሊ ነገር ነስምዐኩም ኢና ኣብዚ ቀረባ ግዜ ፋሚሊ ደስ ክብለኩም ኢለ። ማለት ናይና ደስታ ስለ ትደልዩ እዩ ሃም ኢለ ልናገረኩም ኣለኹ እምበይ ልማንም ኮን እንዲ ኢለ ካይትነግሮ እዩ። ተረዲእኩም ድዩ? ናየይስ ዝኾነ ደስ ዝብል ነገር ከጋጥመኒ እሞ እስቲ ገምት ኣይትብሉ እዩ ልማንም። ካብኡ ምንም ኢሉስ ኣይግምት። ተረዲእኩም ድዩ? ብቻ ንስኹም ብጣዕሚ ኢና ነመስግነኩም ፋሚሊ። እዚ ቪድዮ ላክሽካዕ መጨረሻ ስለ ዝረኣኹሞ የቐንየለይ። ብጣዕሚ ኢና ነመስግነኩም። ቻዋት ፋሚሊ።